ሰላም ሰላም ይሕዋት ከመይ ኢልኩም ሎማዓንቲ ከዓ ብዛዕባ ናይ ዕረፍቲ እንዳመፀ እዩ ናበይ ቦታ ኢና እስከ ክንከይድ እስከብ ከወን ፀሓፋለይ ኣብ ዝመፅእ ዕረፍቲ ናይ ቆልዑት እዩ ዝመፅእ ዘሎ እንታይ ንጥፈታት ክንገብር ኣለና ደቅና ኣብ ገዛ ኮፍ ኢሎም ካብ ግዜ ወርሒ ነዊሕ እዩ ምስ ድምቆት ዘሎ ገለ ናበይ ክንገይሽ ኢና እስከ መደብ ጌርክንኦ ዘለኽን ዝበዝሕ ሰብ ዳርጋ ንፈሬን ብዙሕ ገንዘብ ስለ ዝውድእ ከምኡ ከዓ ናይ ክስታይ እንዳበልና ብዙሕ ፈሬን ዘይንወፅእ ሰባት ኣለና። ግን በቲ ዓቕምና ግድን ናብቲ ርሑቕ ቦታ ዋላ ዘይኮንና ንኸይድ ኣብቲ ዘለናዮ ዓዲ ውፅእ ኢልና ድሕሪ ተዛዊርናዮም ደቅና ብጣዕሚ ይሕጎሱ። ድሕሪ ፈርየን ዘሎ ትምህርቶም ምስ ተመለሱ ክሕተቱ ከለዉ ትሕተሰቦም ከምዚ ምሻይ ገሽና ገለ ኢሎም ክብሉ ከለዉ ነቶም ቆልዑ ፅቡቅ ኣይስምዖምን እዩ። ውፅእ ኢልና ካብቲ ዘለናዮ ቦታ ናብ ካልእ ከተማ ከይድና ዋላ ሳልስቲ ይኹና እንድሕር ወፂና ዘናጊዕናዮም እቶም ቆልዑ ይሕጎሱ። ግድን ኣይኮንናን ሆቴል ከፍ ኢልና ወይ ኣብ ርሑቕ ከይድና ከምኡ ክንገብር ኣብቲ ዘለናዮ ዓዲ ይኹን ወይ ኣብ ርሑቕ እውን ሆቴል ዘይኮነ ከምዚ ጌስት ሃውስ ድዩ ከምኡ ከዓ ከምዚ ስእሊ ክተድፈልክኒ ካምፒን ዝበሃል ከምዚ መኪና ኩሉ ዘለዎ ማለት እዩ ፍሪጅ ዘለዎ ኩሉ ዘለዎ ኣሎ ከምዚ ገዛ ዝመስል ዳስ ዝመስል ኩሉ ዘማልአ ኣሎ ብዕሱር ዋጋ ኢኻ እሱ ትካረዮ ዋላ ሳልስቲ ይኹና ኣብ ከምኡ ዓይነት ከምኡ ከዓ ጌስት ሃውስ ገለ ጌርና ኣብ ከምኡ ጌርና ገሽና ደቅና ከነዘናግዕ ፅቡቕ ናይ ዕረፍቲ ግዜ